አብቅርመ ጎይታ ጎይቶትን አብቅርመ ኖላዊ ኖላውያንን አብቅርመ ቅዱሳን መላእክቱን አብቅርመ ቅዱስ ፓትርያርክ አቡነ ባስልዮስ ኦርቶዶክስ ተዋሕዶ ቤተ ክርስቲያን ኤርትራ አብ ሀገረ ስብከት ኢሮፓ ጳጳስ አባ አቡነ ጳውሎስ አብቅርመ ኩሎም ካህናት አቦታትና አህዋት ዲያቆናት አቦታትን አዴታትን መንስያትን ህፃናትን እነዚህ አብታሐት ተዘርዚሩ ዘሎ ቃላት ንክንፍጽም እነሆ ቃል ኪዳን ንዓቱ ኣለና ኣብ ኦርቶዶክስ ተዋሕዶ እምነት ክሳብ መወዳእታ እስትንፋስ ጸኒና ክንነብር ናይ ቤተ ክርስቲያን
ሕግን ስርዓትን ትምህርትን ክንህሉ ብዝተኻለና መጠን ተግሂናን ነቕሂናን እምነትና ንህዝብና ክንምህር ንበዓልና እውን ንዚ ኩሉ ብተግባር እናረኣና ንምእመናን ጽቡቕ ኣብነት ክንከውን ንምእመናን ክንፈቱ ብርህራይን ብጥበብን ክንዓልዮም ተገዲስና ክንህልዎምን ክነገልግሎምን ድኻምና ከይጸብጸብና ንኩሎም ምእመናን ናብ እግዚአብሔር ክነቕርብ ንዝጠፉ ክንደሊ ንዝደኸሙ ክነሳሊ ኣላይን ጠያቕን ንዘይብሎም ክንዓልም ክንጥይቕን ምስ ኩሉ ሰብ ሕጉስን ርህሩህን ክንከውን ንኩሎም ምእመናን ማዕረ ጌርና ክንጓስዮም እዚ ኸዓ ጾታ ዘሪ ቋንቋ አውራጃ ማይቤት ገዛ አሌት ከይፈለና አክንድ እንተሓደ ንተሓደ ከይዘረና ብዘይ ኣድልዎ ማዕረ ጌርና ክንሪኦ ንኩሎም ሰባት ከይንእበይ ኣብ ልዕሊ ህዝቢ ምእመናንን ከይንእበይ ምእመናን ከይንንእቕ ክስከምዎን ክገብርዎን ዘይከኣሎም ነገራት ንምእመናን ከይንእዝዞም ከይነሰክሞም ምስ ትእዛዝ ጎይታናን አምላኽናን መድኃኒናን ኢየሱስ ክርስቶስ ዝካረን ትእዛዝ ከይንእዝዞም ናብ ንስሓ ንዝምለሱ ኩሎም ማዕጾ ምሕረት ከይንዓጽወሎም ብዘይ ኩርዓት ንኩሎም ምእመናን አገልግሎት ክንህቦም ከምኡውን መራሒ ቤተ ክርስቲያን ዝኾኑ ቅዱስ ፓትርያርክ አቡነ ባስልዮስ ኣብ ስብከቱን ብጾቱን ዝኾኑ ብፁዓን አቦታትን ክነኽብር ትእዛዛቱን ክንሰምዕ ክንፍጽም ከም ዝኾና ቃልና ብመሐላ ነጽና ኣለና። ነዚ ኩሉ ዝበልናዮ እግዚአብሔር ከፈጽመና ናውን ነቅርቦ ጸሎት ዕጣንን መስዋዕትን ምእንትን ክቀበለልና አቦታትና ካህናት አህዋት ዲያቆናት አቦታትን አዴታትን መንስያትን ሕፃናትን ኩልኩም ጸልዩልና እንሆ ንኩልኩም እንሰግዳለና። አትሸነፍ እግዚአብሔር አምላክና ንዝ ዝገበረ ክብርን ምስጋናን ይብጽሐዮ። ቅድስት ቤተ ክርስቲያን ስርዓታ ንጹሕ አገልግሎታ ቅዱስ እዩ። ስለዝኾነ እዩ ንጹሕ ናይ ባሕሪ አምላክ እግዚአብሔር ንኸነገልግሎ ንሕና ንጹሓን ክንከውን ቅዱስ ናይ ባሕሪ አምላክ ነገልግሎ ንሕና እውን ቅዱሳን ክንከውን ነዚ መሐላ እዚ ኩላትና ክህነት ኣብ ዝወሰድናዮ ምንኩስና ኣብ ዝተቐበልናዮ ጵጵስና ኣብ ዝተቐበልናዮ ንምህሎ መሐላ እዩ። ቃል ኪዳን